سلام كبراتن كبرانن تخاتلتي مدبات تي في أدال لوم معلتي مجلتي إرتراو هجرا بايتون ديمقراسيا ولوتي بزعبا أبتقراي تباري عزر لكينات حزنا لكم نقرب مجلتي إرتراو هجرا بايتون ديمقراسيا ولوتي بزعبا أبتقراي تباري عزر لكينات كاب وقحتا 4 كلتشحن عسران مع كانت زيناتات فيدرالاو منقستي إثيوبيان كللاو منقستي تقرايين أمحران أب تقراي كوينات كم زت تبارعي بوقعي زحبر بب وقنم زحابو مقلج استاد خاتاتيلنا هزبي إثيوبيا بحادقا لبدا حمام كورونا فيروس بسفيح زمتي أنبتان أبز الساغيلو زلو أوان مردء كوينات مسمع أزيو أقوهاين أحزانا إيو أب إثيوبيا كمعبل زتصنحن زلون زتحلالخي حدقنيا بوليتيكاو كستات بدقيق كنكتاتلو تصنحنا ألنا بفلا يدما بوغن هزبن تغالستي حيلتاتن كنن زخوني أو وشتي قداي غروبيت هاجر إثيوبيا كتاوي إيدات تأتاتاو النت ملكاوي وجل هكدف نإرترا كبيت صعبين بمختال نولعولاو النت هاجرنان حد النت مريتنان عبي سقاات كم زلنا بتدقاقامي كنقلت صنيحنا إنا እዚ ኣብ ኢትዮጵያ ብናህርዝ ምዕብል ዘሎ ኩነታት ምስኡ ተዛሚዱ ዝኸይድ ኣሰላልፋ ሓይልታት ኢትዮጵያን ንኢትዮጵያን ዞናናን ናብ ሓደገኛ ቁልውላው ክመርሕ ምዃኑ ዓለም ብምልኡ ዝከታተሎ ዘሎ ሓቂ እዩ። ህዝቢ ኤርትራን ሃገራውያን ሓይልታትን መስርሕ ልምዓትን ዕብየትን ኢትዮጵያ ዝቆልፍ ዓውደ ጽዑቕ ኩናት ምብራዕ أزيو كم زحزونو وهب إيو كوينات حد زوسدو جيزي بزي قدس زغزفو هيواتن نتوهات زغاتاتن زعنو نبرتن تحت قرصان كتقمتو زشقر كبيد واقا إيو زسعب زي أمانغو فيدرالاو منقستي إثيوبيان كلل تقراين زكايت زلو كوينات حد نقولهم إثيوبيان زتنكف كوينات إيو نايز كوينات زي كبيد واغا زخفلو بغندو ملاء وصعات حزبتات إثيوبيا إيو إذا عناو كوينات حد زي ناي عسرتتات شحات نصوها زيغاتات هيوت كيك أزفن صفحاتو إناو السخي بغدتانا بسفح كبابيتات تقراين أمحران كي تسقاقرن بززخون ملكع نابكال كللات إثيوبيا كي تمحلال فقلون كلتيوم تتصابعتي أكلات لعول نفسهم قطصار بمونان نزتباري عزلو عناو كينات بقلت افدو كبلون بزيبو على الحضر سلامة وفتحن مركاب أبزتخ آتون نتوع كم أمون حبورات أفريكان بيت مخريط تا حبورات هاجراتن نزو كينات زيتتون مبال سلاماوي فتحن مركابن قلت افزتوها هادت عرتات كايدو نتوع ኤርትራዊ ሃገራዊ ባይቶን ኩሎም ኤርትራውያን ደለይት ፍትሕን ኣብ ጎረቤት ሃገርን ኣብ ዞባናን ሰላምን ርግኣትን ክህሉ ስለ ዝገድሰና ናብኡ ንምብጻሕ ዝግበር ጻዕርታት ወትሩ ከም ዘተባብዕን ዓቕሞም ዘፍቅዱ ኣስተዋጽኦ ከም ዝገብሩን ድልዋት እዮም። እዛ ዓናው ተረክቦ እዚ ንሃገርና ኤርትራ ኣዝዩ ዝትንክፍ ክኸውን እዩ። ገባት ጉጅለ ህግደፍ ግን ቀንድ መሳወርን አካል ናይዚ አመንጎ ኢትዮጵያውያን ተባሪዑ ዘሎ ኩናትን ኮይኑ ብምህላው መሬት ኤርትራውን መናሃሪ ናይ ዝውግእ እዚ ክገብሮ ዝኽእል ብዙሕ ምልክታት ኣሎ። ካብዚ ተበጊስና ድማ ጉጅለ ህግደፍ ከም ልማዱን ህዝብና ኣብ ዘይምልከቶ ጉዳይ ኣትዩ ሃገርና ኤርትራ ሰብ ዘይብል ዋጋ ክትከፍል ምዃና ርግጽ እዩ። ስለዝኾነ ድማ ሰራዊትን ህዝብን ኤርትራ አንጻር ዚ አዕናው ተግባራት ምልካው ጉጅለ ህግደፍ ብትሪ ደው ንኽብል ኤርትራዊ ሃገራዊ ባይቶ ኣትሪሩ ይጽውዕ። ኣብዚ መዳይ ዚ ኩሎም ዝምልከቶም ኣህጉራውያን ውድባትን ሃገራትን ከምኡን ፌደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን
نتي أب إثيوبيا بحفشة أب كل التجراي كأب فلاي زنبر إرتراو سدتنيا قداينا يزوج زين خيكون زدل مكبخاب كجبرلو محتنتانا نقرب كابتي وجء زكايدلو بوتاتات اليوم سلام نابزركبلو بوتاتات نخوعز كتحبابرو دما محتنتانا نقرب فتصامي بيت صحفت إرتراو هاجراو بايتون ديمقراسياو لوطي حمش حدار كلتشحن عسران بيان المجلس الوطني الإريتري بشأن اندلاع الحرب في إقليم تجراي الأثيوبي. تابعنا بكل أسف منذ صباح 4 نوفمبر 2020 ما ورد من بيانات رسمية وتصريحات في وسائل إعلام الحكومة الفيدرالية الإثيوبية والحكومات الإقليمية في كل من إقليمي تجراي وأمهرة تشير إلى اندلاع معارك في إقليم تجراي. ونحن في المجلس الوطني الإريتري للتغيير الديمقراطي نعبر عن أسفنا البالغ لاندلاع هذه المواجهات العسكرية بين الأشقاء في إثيوبيا في الوقت الذي يعاني فيه الشعب الإثيوبي من آثار جائحة كورونا واجتياح الجراد الصحراوي مساحات شاسعة في المنطقة وإلحاق أضرار بالغة بالمحاصيل الزراعية. إن الشعب الإريتري وقواه السياسية والمدنية المعارضة ظلت تراقب بدقة التطورات السياسية في إثيوبيا وتعقيداتها، لا سيما تدخلات نظام إيساياس الصافر في الشأن الداخلي للجارة إثيوبيا. وظللنا نحذر في الوقت ذاته من الآثار الخطيرة التي يمكن أن تترتب على شعبنا وبلادنا وسيادة إريتريا ووحدة ترابها الوطني جراء هذا المسلك اللامسؤول للنظام الإريتري. إن الحقيقة التي ندركها ويدركها العالم كله هي إن الأوضاع السياسية المتسارعة في إثيوبيا بالتوازي مع عمليات التصليح الجارية لمختلف الجماعات الإثيوبية ستدخل البلاد والمنطقة في صراع مدمر. ونود أن نؤكد في هذه السانحة على أن الشعب الإريتري وقواه الوطنية يأسفان على اندلاع المواجهات العسكرية بين الأشقاء في إثيوبيا، والتي نعتقد بأنها ستقف حائلا أمام عمليات التنمية والاستقرار فيها. وبغض النظر عن الفترة الزمنية التي قد تستغرقها الحرب الأهلية، فإنها ستتسبب حتما في فقد الأرواح والممتلكات وتهدم البنية التحتية التي يصعب تقديرها وتعويضها بسهولة. كما أن الحرب بين الحكومة الفيدرالية الإثيوبية وحكومة إقليم تجراي ستنعكس مآلاتها السيئة على كل شعوب الأثيوبية وعلى كافة شعوب المنطقة. وقبل أن تقضي هذه الحرب على حياة عشرات الآلاف من الأبرياء وتتوسع في أراضي إقليم تجراي والأمهرة وتلحق بها أقاليم إثيوبية أخرى، ندعو الطرفين إلى ممارسة أعلى درجات ضبط النفس ووقف العدائيات والحرب وتقليل منطق الحوار والدخول في أسرع وقت ممكن في محادثات سلام من أجل حل الخلافات بينهما وتجنيب الشعب الأثيوبي والمنطقة مزالق هذه الحرب. كما ندعو الاتحاد الإفريقي ومجلس الأمن الدولي بزيادة مساعيهما لوقف هذه الحرب وحل الخلاف بين الطرفين بالطرق السلمية. وإننا في المجلس الوطني الإريتري للتغيير الديمقراطي وكافة المناضلين الإريتريين من أجل العدالة سنظل نشجع وندعم كافة المساعي الحميدة لإنهاء الصراع المسلح الدائر حاليا في البلاد والجنوح نحو السلام. ومن بين أحد أهم الأمور التي لا نود تجاوزها هنا دون الإشارة إليها هو أن النظام الدكتاتوري في إريتريا لديه صلة قوية بما يجري بين الطرفين من تصعيد، وهناك احتمالات كبيرة
بأن تشكل الأراضي الإريترية منطلقا لهذه الحرب، وبالتالي أيضا وكالمعتاد فإن بلادنا قد تدفع ثمنا باهظا في حرب ليس لها دخل فيها. لذا فإن المجلس الوطني الإريتري للتغيير الديمقراطي يدعو قوات الدفاع الإريترية إلى عدم التورط في معركة لا تعنيها، ورفض توجيهات النظام الدكتاتوري الساعية لتوريط الجيش الإريتري في معركة غير معركته وفي أرض وقضية لا دخل له فيها. وإن كانت هناك دواعي للتدخل ينبغي أن تكون لحقن الدماء وليس لإراقتها، ويكفي شعبنا الإريتري ما خسره حتى الآن في حروب النظام البائس العبثية. ونناشد بالتالي في ظل هذا الواقع كل المنظمات الدولية المعنية والحكومات الفيدرالية الإثيوبية وحكومة إقليم تجراي حماية اللاجئين الإريتريين وترحيلهم إلى مناطق أكثر أمنا حتى لا يكونوا ضحايا لأي مواجهات قد يتطور إليها الصراع بين الطرفين. المكتب التنفيذي للمجلس الوطني الإريتري للتغيير الديمقراطي، 5 نوفمبر 2020. سلام زغبركمن زغبركنن تخاتاتلتي مدب تيفي أدال إزي بحاليوت إرتراوي هاجراو بايتون ديمقراسياو لوطي زفنو مدب تيفي دحري ناي فتنة فنو إنه سرع مدباتو يجمر مهلاو نبسر تيفي أدال متحبار مس إرتراوين شانل سوسان حدن هايفن 9 حدن زفنو غينو بسع مسمر فنو دما يسلاسل نايل سات فريكونسي فيرتيكال حادة خلطة شوعاتة كلطة شومونتة سيمبول رد كلطة شوعاتة حموشتة بادو بادو FEC حموشتة زبار شدشتة ايو زفنولو معالتن ساعاتن دما كمز السعبيو سولسون ربعن باقواتات راس مرا كاب ساعات شعاتة كساب ساعات 10 حدا نايمشت بقانقاتات تقرنيان عربيان كفنو غلو عربن سنبتن كآب باقواتات راس مرا كاب ساعات شوعاتة كساب ساعات شعاتة نايمشت بعربيان تقرنيان كفنو ايو سناي مكتتال. كبرات تخاتاتلتي تيفي أدال كما يتغنيو أبز حلف مجرشا سومون ورحت كمتي كلتا شحن عسران إرترا كلتا جاقانو تغالستي أفانيا نزي بزملكت بإرترا وبوليتيكا وحالتاتن بجنبار هقرا ودحنة إرتران زغربي مريرنا حزن مقلتي حزنا لكم نغرب. قال مرير حزن بمخنيات عرفتي هاجراو غازيتينيا برهاني ولد جبريل سودان ناو عبي إيرتراو غازيتينيا حربنيا تقالساين أتو برهانو ولد جبريل بزحضرو كبيد حمام بسوني علت عسران شدشتن تكمتي كلتا شحن عسران كابز علمنا بموت تفلينا أتو برهاني ولد جبريل ببرهاني السودان ناوز فلت ما انت هزبون هاجرون دخيمة كيبلن نوح عامتات كالس زد سنحن حدا كابتوم عبي استوات سعوز جبرون هاجراويان حربنياتات ايو موت كم زعينة وفيين حلاي هزبون مهور أكل نبيت سبوت رح زيكونس نيرترا بحفشا نتغالا ساي هزب إرترا دما بفلاي عبي كسارا إيو هاقراوي ترى حربنيا برهان ولد جبريل أبكارتم نسدتنياتات بمتباق زفل مخوينو أبتي كم ساقو زفلت سودان ناو زبها العبي متسهت فلت عمدنيا بمخان يسرح بزنبرو الأوان زجمرو إيو بمويا غازيتنيا دا أيخون امبر عدمي ملوء دخيمة زي بالتقالى ساين تطابقاي سبعو مسالات اون نيرو نفسهر برهانو ولد جبريل نموه هاد بوليتيكا وحالتات إرترا زعلمي أبز حالفة مقابيت
2020 ኣብ ከተማ ለንደን ክካየድ ዝተሓስበ ድሒሩ ግን ብምኽንያት ምስፍሕፋሕ ኮቪድ-19 ብቨርቹዋል ርክብ ዝተሰላሰለ ዋዕላ ኣብ ምዕዋቱ ኣድማዒ ግደ ከም ዝነበሮ ኣብ መዝገብ ታሪክ ህዝብና ንዘለኣለም ተዘኪሩ ክነብር እዩ። ክቡር ሓውና ብርሃነይ ኣብዚ ተሃዋሲ መድረኽ እዚ ብሞት ክፍለየና ንሃገርና ኤርትራ ብቐሊሉ ዘይትካዕ ዓብዪ ክሳራ እዩ። ነቲ ንነዊሕ ዓመታት ዝተቓለሰሎም ዕላማታት ንምዕዋት ቃልስና ቀጻሊ ምዃኑ ብምድርግጋጽ ኣምላኽ ነፍሱ ይምሓር፣ ንስድራ ቤቱን ኩሎም ብጾቱን ፈተውቱን ድማ ጽንዓትን ናኻእሎን ይሃበና። ፖለቲካዊ ሓይልታት ኤርትራ 30 ጥቅምቲ 2020 ካብ ዝቐፂልና ብግንባር ሃገራዊ ድሕነት ኤርትራ ፈጻሚ ኣካል ዝቐረበ ናይ መሪር ሓዘን መግለጺ ነቕርበልኩም። ኤርትራ ሓደ ካብቶም ጀጋኑ ተቓለስታ ኣወፊያ። ሓርበኛ ተቓላሳይ ኢብራሂም መሐመድ ኑር ኣባል ማእከላይ ባይቶ ግንባር ሃገራዊ ድሕነት ኤርትራ ድሕሪ ነዊሕ ሕማም ብሰሉስ ዕለት 27 ጥቅምቲ 2020 ኣብ ሆስፒታል ንጉስ ፋህድ ኣብ ዋና ከተማ ስዑድያ ሪያድ ካብዛ ዓለምና ብመስዋእቲ ከም ዝተፈለየና መሪሕነት ግንባር ሃገራዊ ድሕነት ኤርትራ መሪር ሓዘን እናተሰምዖ ይገልጽ። ክቡር ብጻይና ኢብራሂም መቕሉልን ብጾቱ ዘኽብርን ውፉይ ተቓላሳይ ምንባሩን ሓደ ካብቶም ዝዓበየ ክፋል ካብ ዕድሚኦም ምእንቲ ህዝብን ሃገርን ህይወቶም ዘወፈዩ ሓርበኛታት እዩ። ከምኡውን ብጻይና ኢብራሂም መሐመድ ኑር ካብቶም ሉልያት ሃገራውያን ተቓለስቲ ኣብ ስዑድያ ኮይኑ ኣባል መሪሕነት ኤርትራዊ ሃገራዊ ባይቶን ዲሞክራስያዊ ለውጢ ጨንፈር ሪያድ ከም ዝነበረ እውን ክንዝክር ንፈቱ። ብጻይ ኢብራሂም መሐመድ ኑር ህርኩትን ውፉዩን ባእታ ብምንባሩ ብንጥፈት ኣብ ክልተ ምምሕዳራት ውድብ ይዋሳእ ነበረ። ብሓደ ወገን ኣባል ምምሕዳር ቤት ጽሕፈት ውሽጣዊ ጉዳያት ክኸውን ከሎ በቲ ሓደ ወገን ከዓ ኣባል ምምሕዳር ፖለቲካውን ስርዒታውን ጉዳያት ቤት ጽሕፈትን ሓላፊ ስርርዕ ግንባር ሃገራዊ ድሕነት ኤርትራ ኣብ ማእከላይ ምስራቅን ነበረ። ስውእ ብጻይ ኢብራሂም ኣብ መትከሉ ጽኑዕ ኣብ ሃገራውን ውድባውን ጉዳያት ኣሕሊፉ ዘይህብ ብጻይ ብምንባሩ ብኩሎም ብጾቱ ዓብዪ ኣኽብሮት ዝነበሮ ሓርበኛ እዩ። ስውእ ብጻይ ኢብራሂም በዓል ሓዳርን 3 ኣወዳትን 2 ኣዋልድን ሓድጊ ገዲፉልና ካብዛ ጨካን ዓለምና ተሰናቢቱ። ብመስዋእቲ ብጻይና ኢብራሂም መሐመድ ኑር ዝተሰማዓና መሪር ሓዘን ብምግላጽ ብስም መላእ ኣባላት ግንባር ሃገራዊ ድሕነት ኤርትራን ንኽብርቲ በዓልቲ ቤቱ እሙ ዓላእ ከምኡውን ንኣክኡ ዓብዪ ተቓላሳይን መራሕን መሐመድ ዑመር ያሕያን ንኽቡራት ደቁን ንኣባላት መሪሕነት ግንባር ሃገራዊ ድሕነት ጨንፈር ሪያድን መሪሕነት ኤርትራዊ ሃገራዊ ባይቶ ንዲሞክራስያዊ ለውጢ ጨንፈር ሪያድን ከምኡውን ንኹሎም ቤተሰብን ናይ ቃልሲ ብጾቱን ጽንዓትን ናኻእሎም ክህበና ንተጋዳላይ ኢብራሂም መሐመድ ኑር ድማ ልዑል ፈጣሪ ኣብ ሰፊሕ ገነቱ ክቕበሎን ናይ ወትሩ ጸሎትና እዩ። ፈጻሚ ኣካል ግንባር ሃገራዊ ድሕነት ኤርትራ 28 ጥቅምቲ 2020 ሰላም ክቡራት ሰማዕቲ ከመይ ጠኒኹም? ሎማዓንቲ ዕለት 29 ጥቅምቲ 2020 እዩ። ንሎማዓንቲ ጋሻ ዮሃንስ ኣስመላሽ ዝተባሃለ መንእሰይ ሒዘልኩም መፅእ ኣለኹ። ሎማዓንቲ ንዝትዮ ብዛዕባ ህሉው ኩነታት ደንቢ ተቃውሞን ህሉው ኩነታት ከባቢ ሃገርናን ቀርኒ ኣፍሪቃን ከምኡ እውን ኩነታት ዓለምን ክንዝቲ ኢና። ቅድሚኡ ግን ብምክንያት ኣብዚ ወርሒ እዚ ዝተፈልየና ጅግና ሓርበኛ ብጻይ ብርሃነ ወልደ ገብርኤል ተሰማዓና ሓዘን ስም ቲቪ ኣዳል ክገልጽ ደሊ።
ንኩሎም ፈተውትን ስድራ ቤትን እዚ ኣጋጣሚ እዚ ፅንዓት ሃብ ንብል እንታይ ብርሃነ ጅግና ብርሃነ ድማ ሙሉእ ዕድሜና ምሳና ዘንፈለት ንዝክሮ ብታይ ምኳኑ ከረጋግፅ ደሊ ደጊመ ንኩሎም ስድራ ቤትን ፈተውትን ከዓ ፅንዓት ሃብ ብድሕሪ እዚ ናብ ጉዳይና ክንኣቱ ብታይ ዮሃንስ ኣስመላሽ ምሳና ተረኪቡ ስለ ዘሎ እቲ ሎማዓንቲ ሒዝናዮ ዘለና ብዛዕባ ጉዳይ ደንበ ተቃውሞን ጉዳይ ሃገርናን ከባቢናን ከምኡውን ዓለምን ክንዝቲ ኢና መጀመርያ ግን ብፃይ ዮሃንስ ኣስመላሽ ድሕረ ባይታኻን ኣበናይ ውድብ ከም ትሳተፍን ሕፅር ኣቢልካ ምስ ተመክሮኻን ታሪክካን ተኣሳሲርካ ዮሃንስ ኣስመላሽ ከተላልየና ንዓኻ ማይክ تغني حو محري أما توي من إسرائيل كاسل زلال خانون كما سجنا كارلي أبتي ذهب كايو ناي حزن مجلسي بزملكة نفسير برهانة ولا جبريل نايك أربع حركيو نويح جزء بحسب سريحنا ኣብዚ ዝሓለፈ 3 መዓልታት ካብዛ ዓለም ብሞት ምፍላዩ ንብዙሓት ተቃለስቲ ዝጉሃየ ነገር እሞ ኣነ በዚ ኣጋጣሚ እውን ሓዘነይ ክገልፅ ኣፍቅዱለይ ሓው ብርሃነ ኣብ እዚ ሒዝናዮ ዘለና ዕማም ናይ ምጥርናፍ ናይ ፖለቲካ ውድባት ሰፊሕ ርእይቶዩ ነይርዎ ነዊሕ ርእይቶዩ ነይርዎ ክሳብ ሕጂ ክገብሮ ዝፀንሐ ቀሊል እኳ እንተዘይኮነ ግን ከዓ እቲ ብድሕ ሕጂ ሒዝዎ ዝነበረ ዕማም እዩ እቲ ዝሰፍሐ ዝነበረ ንዝተፈላለየ ውድባት ንነዊሕ ዓመታት ተፈላለዮም ዝፀንሑ ውድባት ኤርትራ ኣብ ሓደ መጋባእያ ኮፍ ኢሎም ፍልልያቶም ኣፃቢቦም ፀረ ናይ ሓባር ፀላኢ ብሓባር ክምክቱ ዝነበሮ ራእይ ብጣዕሚ ሰፊሕ ራእይ ነይሩ እናሃለ ካብዚ ብሞት ተፈሊምና ኣሎ እሞ በዚ ኣጋጣሚ ንዑ መንግስተ ሰማያት ንኩሎም ፈተውቱን ቤተሰቡን ከዓ ፅንዓት ይሃብ ክብል ደሊ بمقصال ناتي ليلا توين حصر أبيله يوحنس اسم الله شبهال سمرا راح سمرا توليده وزعبه في نايت مرتي عالم بسمرا راح سمرا بيت جرجيس ملستانيا كالاي درجة ويكال سكندر خاف قدام هاي السلاسة تبع هاي الصواح النبرة تماهيري دحريو ني ميدان موصا مسكوني مጨረሻ 74 بيني وصي እንደገና ካልእ ክገብሮ ዘለና ነገር ኣሎ ኢለ ተመሊሰ መጀመርያ 75 መጀመርያ ወርሒ 3 ሕሩፍተ ሒዘ እንደገና ተመሊሰ ማለት ካልእ ናይ ኣብገለ ከምዚ ናይ ሎም ኣጋጣሚ ምጥቃይሰ ነይረ نبرها زدليا ناي سكاوت أقفتات سلز نبرانا وناي سكاوت تروب ليدرون سلز نوركو تناقحت نبرها ناي سكاوت نبرها إنك قلقلانا إلى السنة عايزهم الله سيه عندنا تملي زمادي وتعذران بوليتيكاون كمان حكمنا تمرت وسيدة أو حيلتات مجمرة دحريب كفلتات لا تعالسكو دحريتي عاوشتي بز القطعمي نعو منقسة سماعت نقولهم فتوتون بيتسوون كا صنعاتي هاب كبل دلي بمقصال ناتي ليلا توين حصر أبيله يوحنس اسم الله شبهال سمرا راح سمرا توليده وزعبه في نايت مرتي عالم بسمرا راح سمرا بيت جرجيس ملستانيا كالاي درجة ويكال سكندر خاف قدام هاي السلاسة تبع هاي الصواح النبرة تماهيري دحريو ني ميدان موصا مسكوني
መጨረሻ 74 በይነይ ወፄ እንደገና ካልእ ክገብሮ ዘለና ነገር ኣሎ ኢለ ተመሊሰ መጀመርያ 75 መጀመርያ ወርሒ 3 ሕሩፍ ሒዘ እንደገና ተመሊሰ ማለት ጀብሃ ጥም ዝነበረ ፖለቲካዊ ፍልልያት ማዕቢሉ ኣብ ዝኸፍአ ደረጅኡ ኣብ ዝበፅሓሉ እዋን ኣብ 77 በቲ ማጉ ማርክሳዊ ጉጅለ ዝበሃል ወይ ተባሂሉ ዝፍለጥ ምንቅስቃስ ተኣሲረ ዳርጋ ን3 ዓመት ገለ ገደል ዝኸውን ተኣሲረ ብድሕሪኡ ገና እቲ ናይ ቃልሲ ንያት እውን ስለዘይተወድአ ቃልሰይ ቀፂለ ኩናት ሕድ ተፈጢሩ እቲ ናይ መጨረሻ ዕድል ናይ ጀብሃ ካብ ሜዳ ተደፊእካ ናይ ምውፃእ ምስ ኮነ ከዓ ከም ኩሉ ተጋዳላይ ናይ ጀብሃ ንሱዳን ዝኣተኸ ማለት እዩ ኣብኡ እቲ ዳግመ ስርርዓት ናይቲ ተወዲብናሉ ዝነበርና ስርርዓት እውን ብኢዲኤም ዝብል ቀፂሉ ድሕሪኡ ናብ ደምሓኤ ዝብል ማዕቢሉ ምስ ሽዑ ዝነበራ ውድባት ከምዚ ናይ ሕጂ ኣይተባዝሓን ነይሩ ምስ ኩለን ዘተ እንዳገበርና ከመይ ጌርካ እንደገና ተጠናኺርካ ንሜዳ ትምለስ እዩ ነይሩ እቲ ሓሳብ ብዙሕ ዝፃዓርናዮ ፃዕርታት ነይሩ ብቐንዱ እውን ምስ ህዝባዊ ግንባር ብዙሕ ዘተታት ተኻይዱ ነይሩ ህዝባዊ ግንባር ግን ፈቃደኛ ኣይነበረን ንሕና ንሜዳ ክንምለስ ከም ትኩሉ ግዜ ዝብሎ ወይ ኢትኩም ትህቡ ወይ ከዓ እቲ ሜዳ ንዓና ጥራሕ ዝምልከት ዝዓይነት እዩ እቲ ውሳኔ ናይ ህዝባዊ ግንባር ዝነበረ ንሕና ከዓ ፍሉጥ ፍልልይ ስለ ዝነበረና ያው ህዝባዊ ግንባር ክንኣቱ ኣይመረፅናን ግን ከም ውድብ ነፃ ኮይንና ክንንቀሳቀስ ዝሓተትናዮን ሕቶና ክምለስ ኣይከኣለን ስለዚ ካልእ ምርጫ ክንደሊ ነይሩና ንሱ ከዓ ብሸነኽ ናይ ትግራይ ኣቢልካ ምእታዊ ነይሩ ማለት እዩ ከምኡ ከዓ ጌርና እቲ ዕላማ ናይ ሓባር ፀላእ ኣለና እሞ ብሓባር ንመክት እዩ ነይሩ ማለት እዩ ምርጫና ኣብ ውሽጢ ኤርትራ ከምኡ ዝኣመሰለ ዕድል ተተፈጢሩ ኣብ ውሽጢ ኤርትራ ኮንካ ንፀላእ ምምካት እዩ ነይሩ ተቐዳማይ ምርጫና እሱ ካብ ዘይተረኽበ ግን ፀላኢ እዩ ኤርትራ ዘሎን ኣብ ኢትዮጵያ ዘሎን ፀላኢ ሓደ ስለዚ ኣብ ዝኾነ ቦታ ከይመረፅና ንፀላኢ ጥራሕ ነዳኽም እምበር ኩሉ ሓደ ኢልና ኢና ትግራይ ኣቲና ብትግራይ እቲ ንብዙሓት ውድባት እውን ኣብ ዘለዋ ሃልየን እቲ ናይ ተፃብኦ ተግባራቱ ደው ዘይበለ ኣብ ህዝባዊ ግንባር ማለት እዩ ኣብ ትግራይ ኣፀቢቑ ብዝተዓፃፀፈ መንገዲ እዩ ንጥፍኣትና ተዓጢቑ ካብ ደርጊ ንፈርሖ ዝነበርና ንላዕሊ ንህዝባዊ ግንባር ኢና ንፈርሕ ነርና ዝተፈላለዩ ልኡኻት ናይ ስለያ ልኡኻት እንዳሰደዱ እዚ ዘይበሃል መጥቃዕትታት እዮም ኣብ ልዕሊና ዝፍፅሙ ነይሮም ምናልባት ተኸታቲልካ ትኸውን ኣብ ዝቐረባ ግዜ በወገና ክነቃልሖ ዝፀናሕና ናይ እቶም ዓበይቲ መራሕቲ ናይቲ ውድብና ዝነበሩ ፀይ ገረብርሃን ዝርአን ፀይ ዘካርያስ ንጉሰን ምናልባት ሎሚ ብዙሕ ሰብ ሰሚዕዎ ክኸውን ይኽእል እዩ ከመይ ከም ዝነበረ እቲ መደብ ናይ ጥፍኣቶም ብዝምልከት ብመንገዲ ህዝባዊ ግንባር ዝተካየደ ስለዚ ምናልባት ብዙሕ ተሰሚዑ ስለ ዘሎ ኣብዚ ብዙሕ ብዛዕባኦም ክዛረብ ኣይመርፅን ብካልእ መንገዲ እውን ብሰፊሑ ክግለፅ መደባት ጌርና ስለ ዘለና ማለት እዩ እቲ ዝገርም እቶም ናይ ዳግማይ ተወዳዲብካ ንቃልሲ ምእታው ዝብል መደብ ዝሓዝና ኣብ ዝተፈላለየ ኩርናዓት ኢና ነርና ገሌና ኣብ ኣሜሪካ ገሌና ኣብ ኤውሮጳ ገሌና ኣብ ስዑድያ
ገሌና ብሱዳን ኣብ ዝተፈላለዩ ማሕበራዊ ጉዳያት ተጸሚድና ነርና ከነበቃዕዩ እቲ ፖሊት ቢሮ ንብሎ ናይ ሽዑ ፈጻሚ ቤት ጽሕፈትና ኣነ ዝነበርኮ ማለት እዩ ደጊም ንሜዳ ክነኣቱ ኣለና ኢልና ምስ ወሰና ካብ ዝነበርናዮ ናጠቕሊልና ንትግራይ ኣቲና ማለት ብጻይ ዘካርያስ ንጉሰ ካብ ኣሜሪካ እያ ብጻይ ገረብራን ዘርአ ካብ ሱዳን ኣነ ንባዕለይ ካብ ስዑድያ እያ ስውእ ገርጊስ ካብ ጀርመን እያ እዚ ናይ መጀመርያ ብጭውያ ክሳብ ሕጂ ሃለዋቱ ዘይፈለጥና ናይ መጀመርያ ኣረይ ናይ ህዝባዊ ግንባር ዝኾነ ፍሳሐ ወዲ ገባሪት ንብሎውን ካብ ጀርመን እያ ብዙሓት ላዕለዎት መራሕትን ካድራትን መብዛሕትኦም ኣብ ሱዳን እዮም ነይሮም ብ88 ኢና ጠቕሊልና ክንኣቱ ዝኾንና ማለት እዩ ንትግራይ ኣብኡ እቲ ስርዓት ብሓያል እንዳቐፀለ ክልተ ዝተፈላለዩ ናይ ታዕሊም መደበራት ጌርና ብዙሕ እንዳሰራሕና ፀኒሕና ብዙሓት ካድራት እውን ኣፍሪና ነርና እዚ ግን ብዓይኒ ማለት ብፅቡቅ ዓይኒ ኣይተረኣየን ብህዝባዊ ግንባር ስለዚ ከዓ እዚ ዘይበሃል መጥቃዕትታት እንዳፈፀመ እዞም ክጠቕሶም ፀናሕኩ ብፆት ካልኦቱን ብዙሓት ዝፀቐትሉና ኣለዉ እዮም ማለት እዩ ዝተጨውዩ ንኣብነት ካብቶም ብዙሕ ግዜ ዘይለዓል ዝሕጂ ጠቒሰዮ ዝነበርኩ እዩ ካልእ ዝከረኒ ኣብ 6 ወርሒ ምናልባት ክኸውን ይኽእል ቅድሚ ሃገራዊ ናፅነት ናይ ህወሓት ሓይሊ ብምልኡ ንማእከል ኢትዮጵያ ገፁ እንዳገስገሰ ከሎ ትግራይ ዳርጋ ጥሩሕ እዩ ነይሩ ክበሃል ይከኣል ብዘይካ ገለገለ መሌሻታት ናትና ሓይሊ እቲ ናይ ሽዑ ናይ ደምሓየ ማለት እዩ ናይ ሳግም እውን ነይሮም እዮም ብዘይካና ካልኣይ ስለ ዘይነበረ እዚ ዝፈለጠ ደርጊ ንትግራይ ክወርር እንደገና ምስ መፀ መራሕቲ ህወሓት ካብ ናቶም ሓይሊ ንድሕሪት ክመልሱ እቲ ኣብ ቀረባ ዝነበረ ናይ ህዝባዊ ግንባር ሓይሊ ክፅውዑ ዝሓሸ ኮይኑ ረኺቦሞ ነይሮም ከምኡ ከዓ ገይሮም ማለት እዩ ቀልጢፉ መፅኡ ሓይሊ ናይ ህዝባዊ ግንባር እንተረኣየ ንሕና ኣብኡ ኣባላት ደምሓየ ገለ ኣባላት ናይ ሳግም እውን ስለ ዝረኣየ ኣይንኣቱን ኢና ወይ እዚኦም ከልግሱሎም ወይ ንሕና ኣይንኣቱን ኢሉ ማለት እዩ ኣብቲ ኩናት መቸስ ቀሊል ዘይኮነ ክትዓት ተኻይዱ መጨረሻ ግን እቶም ዝርከቦም መሌሻ ናይ ህወሓት ኣብ መንጎና ህዝባዊ ግንባር ብሓደ ሸነኽ ንሕና ከዓ በቲ ካልእ ሸነኽ ኮይንና ንፀላኢኹም ዝምለስ ጌርናዮ ማለት እዩ ኣብኡ መቸስ ከምቲ ኣብ ኩናት እትፅበዮ መስዋዕትን መውጋእትን ግቡእና ኮይኑ ዝኸፈልናዮ ኣሎ ጀጋኑ ፆትና ከም መራሕቲ ጋንታት ናይተን ናብኡ ዳኣተዋ ከም በዓል ብፃይና ስውእ ልኡል ዳኘው ዝተባህለ ሽዑ ዝኸሰርናዮም እዩ ማለት እዩ ኣብ ከምዚ ብፃይካ ክጠፍእ ከሎ ወዮ ፀረ ፀላኢ ክኽፈል ዘለዎ መስዋዕቲ ቅቡል ጌርካ ካብ ገዛኻ ስለትወፅእ ብዙሕ ዘጉሂ ኣንበይ ምኾነ እቲ ዘጉሂ ብፃየ እዩ መቃልስተ እዩ ሓደ ዕላማ ኣለና ሓደ ፀላኢኻ ኣለና እትብሎ ውድብ ከምዞም ክጠቕሶም ፀናሕና ዓበይቲ መራሕቲ ከጥፋኣልካ ከሎ ግን እቲ ሓዘኑ ቀሊል ኣይከውንን ዓመንቲ ምንታይ ኢልካ እውን መልሲ ኣይትረኽበሉ ምናልባት መልሲ እንተተረኽቦስ ነዚ ከምዚ ሕጂ ኮይንናዮ ዘለና ኮይኑ ንክቕፅል እቲ ስርዓት ስለ ዘኽእሎ ጥራሕ እዩ በዳህቲ ኣካላት ንኸይረክብ ኢሉ ኣብ ውሽጢ ህዝባዊ ግንባር ዝነበሩ ክብድህዎ ዝኽእሉ ኣካላትን
ካብ ውጭ ህዝባዊ ግንባር ወፃኢ ዝነበሩ ኣካላትን ለይትን መዓልትን እናደለየ ከጥፍእ ለይትን መዓልትን ዝሰርሕ ዝነበረ ውድብ ምዃኑ ጥራሑ ዘብርህ ዝኾነ ከምዚ ኢሉ ነዊሕ ድሕሪ ምጽናሕ ሃገራዊ ናጽነት መጺኡ እቲ ኣብ ኢትዮጵያ ኮንካ ምቅላስ እውን እንዳፀበበ መጺኡ ካልእ ዝተፈላለየ ምክንያታት ፐርሰናል ዝኾነ ናይ ጥዕናን ካልእን ተደራሪቡ ናብዚ ዘለኽዎ ዓዲ ክመፅእ ኮይነ መጀመርያ 94 ምዃኑ ማለት እዩ ኣብዚ ምስ መጻኹ ከዓ ብዘይካቲ ናይ ጥዕና ጉዳይ ካልእ ናይ ትምህርቲ ጉዳይ እውን ክገብር ኣለኒ ኢለ ኣብ ትምህርቲ ነዊሕ እዋን ፀኒሐ ድሕሪ ናይ መጀመርያ ዲግሪ ናይ ቢዝነስ ስታዲስ ናይ ኮሚኒቲ ኣድቫይስ ወርክ ድሕሪኡ ኮሚኒቲ ሊደርሺፕ ድሕሪኡ እውን ፐብሊክ ኤንድ ኮሚኒቲ ሰርቪስስ ዝብል ትምህርቲ እንዳሓስኩ ፀኒሐ ማለት እዩ እቲ ክሳብ 2011 መጀመርያ 2012 ናይ ባይቶ ምክትል ኣቦ ወንበር ናይ ፈጻሚ ቤት ጽሕፈት ኮይነ ከገልግል ክሳዕ ዝተመደብኩሉ ሰዓት ማለት ጠቕሊለ ንኢትዮጵያ ክሳብ ዝኸድኩሉ እዋን በተን ዝተምሃርኮን ናይ ኮሚኒቲ ስራሕትና ስራሕ ፀኒሐ ማለት እዩ ኣንዊሐየ ኣለኹ ኾነ ግን ይኣኽለን እቲ ነብስኻ ምልላይ ዝብል ነገር ንባዕኸ ብጣዕሚ ኣሜዚን ዝኾነ ተመክሮ እዩ ምናልባት ኣብ ካልእ ግዜ እውን ብሰፊሑ ብደቂቕ ዝኣተኹሞ ዓውደ ውግኣት ይኹን ካልእ ዝሓለፍኩሞ ተመክሮታት ብደቂቕ እናዳሰስና ክንከይድ ኢና ንሕጂ ግን ብጣዕሚ ግሩም ዝኾነ መእተዊ ይብካና ኣለኻ ይቐኒልና ክቡራ ሰማዕቲ ድሕሪ ዝሓፀር መሰጋገሪ ናብ ካልእ ሕቶታትና ክንቅፅል ኢና ብፍላይ እቲ ድሕረ ባይታ ናይ ውድቦምን ኣብ ከመይ ኩነታት ክኸውን ከሎን ከዓ ገልፀልናይ ክሳብ ስዑ ምሳና ፅና ብጣዕሚ ፅቡቅ ኢንተረስቲን ነዊሕ ኣህላኺ ግን ከዓ ብዙሕ ዓወት ዘመዝገበ ቃልሲ ኢኻ ክትንትነሉ ጠኒኻ ምስኡ እውን ተስፋ ከይቆረፅካ ክግበር ዘለዎ ቃልሲ ንምንባሩ ተረዲእ ኣለኹ ምስቲ ዝኩሉ ጉልል ተመክሮኹምን ካልኦት ውድባት እውን ግምት እቲኻ ኣብዚ ዘሎ ደንበ ተቃውሞ ሕጂ ከምኡውን ዝህሉ ኩነታት ናይ ዓድና ኣዛሚድካ እቲ ኣወዳድባና ከመይ ኣሎ ትብል እቲ ዘሎ ቻለንጅ ወይ ብድሆ ክንገጥሞ እንኽእለሉ ዓይነት ኣወዳድባ ዶ ሒዝና ኣለና ብዝሒ ዘለዋ ውድባት ወይ ውዳበታት ወይ ጦርናፈታት ወይ ስምረታት ኣግምት እቲና ክንሪኦ ከለና ምስ ተመክሮ ካልኦት ሃገራት ንኣብነት ናይ ቀዛፊ ምውዳቕ ዝነበረ ኩነታት ወይ በዓል ሙባረክ ምውዳቕ ዝነበረ ኩነታት እቲ ዝነበረ ምውድዳባት ናይ ተቃውሞታት ናይቶም ስርዓታት ኣግምት እቲኻ ናይ ብሓቂ ነዚ ብዓድና ዘሎ ገባቲ ስርዓት ጨቋኒ ስርዓት ክንዓልወሉ ንኽእል ኣወዳድባ ኣለና ዶ ከመይ እዩ ዘሎ ተወዳድባና ካብ ነዊሕ ተመክሮኻ ውህሉል ተመክሮኻ ከመይ ኣለና ዝበቅዕ ኣወዳድባ ዶ ጌርና ኣለና እቲ ኣብዘን ዝጠቐስካየን ሃገራት ዝነበረ ለውጢ ምዚ ንሕና ነካይዶ ዘለና ለውጢ መሰረታዊ ፍልል ኣሎ ሓደ እቲ መሰረታዊ ለውጢ እንታይ እዩ ናይዘን ተጠቕሳ ሃገራት ከምዝናትና ፀገም ኣይጓነፈንን እቲ መንእሰይ ብምልኡ ኣብ ውሽጢ ሃገር ኮይኑ ዓሚፁ ኣብዘን ሃገራት እዚኣተን ነቲ መንግስቶም ኣብ ነቲ ህዝቢ ኣብ ክገዝኣሉ ዘይክእል ኣብ ከመሓድረሉ ዘይክእል ደረጃ በፂሑ
መንእሰይ ከዓ ኣብ ትሕቲ እቲ መንግስቲ ክመሓደረሉ ናብ ዘይክእል ደረጃ በፂሑ ኣብ ከምዚ ዝኣመሰለ ተፋጠጥ ኣብ ውሽጢ ሃገር ኮንካ እቲ መንግስቲ ምዕያብ ክብለሉ ዘይክእል ደረጃ ከተብፅሖ ምዃንን ብከምዚ ሕጂ ንሕና ንቃለሶ ዘለና ብወንጭፍ ካብ ማዕዶ ካብ ስደት ክህልዎ ዝኽእል ስምራትን ነንመን እዩ ስለዚ ብክንድኡ ደረጃ ክነውሕ ብክንድኡ ደረጃ ክፅንክር ከም ዘኽእሎ ፍሉጥ እዩ እቲ ኣብ ደገ ኮንካ ዝካየድ ቃልስታት ናይ ስደት ቃልስታት ኢልና ንሪኦ ኣድማዕነቱ ክንድቲ ኣብ ውሽጢ ሃገር ኮንካ ትቃለሶ ክኸውን ኣይክእልን እዩ ኢሳያስ ኣፈወርቂ ወይ ብቃልሲ ስለ ዝሓለፈ እዚ ንወዲ ከምዝን ኣፀቢቑ ስለ ዝፈልጦ ነቲ ኣብ ውሽጢ ሃገር ኮይኑ ለውጢ ከምፅእ ዝኽእል መንእሰይ ብዓንተኡ ካብ ሃገር ክጠፍእ እዩ ገይርዎ እቲ ገና ካብ ሃገር ዘይወፅእ ከዓ ካብቲ ሕምብርቲ ናይቲ ህዝቢ ኣፀቢቑ ርሒቑ ክውዕል ክሓጊ ክኸርም እንዳገበሮ እዩ ፀኒሑ ክሳብ ሕጂ እውን ከምኡ እዩ ዘሎ ስለዚ እዩ ናይ ኣስመራ ዩኒቨርሲቲና ክትሕፆ ዝኾነት ምክንያቱ ኣብ ሕምብርቲ ናይቲ ብዙሕ ህዝቢ ዝርከቦ ርእሲ ከተማ ስለ ዝነበረት ስለዚ ምንቅስቃስ ናይ ተምሃሮ ይዕበይ ይንኣስ ሽዑ ኣብቲ ህዝቢ ከንፀባርቕ ስለ ዝኽእል እዚኣ ብዓንተ ብእዙ ገርሓላ ማለት እዩ እተን ካልኦት ብድሕሪኡ ዝተደኮና ኮሌጃት እውን እንትኾነ ካብ ማእኸል ከተማ እንተወሓደ ናይ 3-4 ኪሎሜትራት ክርሕቕ ዝገበሮ ሰኢልካ ዝተገብረ ነገር ኣይኮነን ናይ ርሑቕ መፅናዕቲ ዝተገብረሉ እዩ ተምሃራይ ካብቲ ቀንዲ ናይ ለውጢ ሓይሊ ስለ ዝኾነ ተምሃራይ ዝገብሮ ዝኾነ ይኹን ምንቅስቃሳት ወይ እምቢታ ኣብ ልዕሊ እቲ ስርዓት ቀልጢፉ ኣብ እቲ ህዝቢ ከንፀባርቕ ስለ ዝኽእል ካብ ህዝቢ ክርሕቕ ነይርዎ ስለዚ ከዓ ካብ ህዝቢ እንዳርሓቆ መፅኡ ሳዋ ናልካ ኣብ ፀምፀም በረኻ ጎልጎል መዓት ጎልጎል ዝነበረ ሕጂ ዳርጋ ከተማ ኮይኑ ዘሎ ሸሓት መንእሰያትና ዝውዕልኦን ዘለዋ ማለት እዩ ስለዚ እቲ ፍልሊ ናይቲ ሕጂ ነካይዶ ዘለና ቃልስን ናይ ከምዘን ሃገራት እዚኣተን ኣብ ውሽጢ ሓፂር ግዜ ብናይ መንእሰይ ምልዕዓል እኳ ደኣስ ናይ ነዊሕ ውደባታት ዘይተኻየደሉ እውን ክኸውን ይኽእል እዩ ማለት እዩ ኣብቲ ብዙሕ ሃገራት ዝረኣናዮ ግን ኣባና ናይ ነዊሕ ዓመት ውደባታት ተኻይድዎ ከብቅዕ ከምቲ ናቶም ቅልጡፍ ለውጢ ዘየምፃሎ ቀንዲ ምክንያት ኣብ ሕምብርቲ ናይቲ ህዝቢ ኮይና ንቃለስ ስለ ዘየለና ጥራሕ ካለ ምስጢር የብሉ ስለዚ እቲ በቲ ዝርከቡ ኣብ ውሽጢ ኤርትራ እንተኾነ ከምቲ ትፈልጦ ሕደግዶ እንታይ ጌርካስ እንታይ ሓሲብካ እውን ትእሰረሉ እንታይ ሓሲብካ ተባሂልካ እውን ትእሰረሉ ስለ ዝኾነ ናይ ውደባ ዕድላት ክሳብ ሕጂ ኣይፀንሐን ከምኡ ኢሉ ግን ንዘለኣለም ዝነብር ክኸውን ኣይክእልን እዩ ኣብ ሓደ ዝተወሰነ እዋን ኣብ ሓደ ዝተወሰነ መድረኽ ዝመፀ ይምፃእ ኢሉ እቲ መንእሰይ ትደላይ ለውጢ ከምኡ ዝኣመሰለ ተሪር ሉጋም ናይቲ ስርዓት በቲኹ ኣንፃር እቲ ስርዓት ክቃለሰሉ ዝኽእል ኩነታት ክጋጠም ከም ዝኽእል ፍሉጥ እዩ ምክንያቱ ንዘለኣለም ብሓደ ዓይነት መንገዲ ክኸይድ ዝኽእል ማሕበራዊ ኩነታት ክህሉ ይክእልን እዩ ስለዚ ኣብ ውሽጢ ሓፂር ግዜ እቲ ነንሕድካ እውን ተኣማሚንካ ክትዛረበሉ ዘይከኣል ዝነበረ ኩነታት ናይ ዓድና ቀልጢፉ ብይውሓድ ይብዛሕ እቲ ተኣማመን ዓይነት ውደባታት እናተጠናኸረ ክመፅእ ከም ዝኽእል እሱ እንተደኣ ተጀሚሩ ከዓ ምዝብ ደገ ንገብሮ ዘለና ምንቅስቃሳት ተዋሃሂዱ ናብ ዝለዓለ ደረጃ ክበፅሕ ከም ዝኽእል እምነተይ እዩ እንተ ኣብ ከመይ ኣለና ንዝብል ነገር መቸስ ካብቲ ማልሎም ንሓይሽ ጥራሕ ክብል ዝኽእል እምበር ብዙሕ ዝተርፈና ነገር ኣሎ
ብዙሕ ዝተረፈና ነገር ኣሎ ምክንያቱ ከነድምዕ እንተደኣ ኮይና ኣብ ትሕቲ ሓደ ንተኣማመነሉ ኣመራርሓ ኩላትና ሰጪምና ብኩላትና ንዓምነሉ መምርሒታትን ሕግታትን ተገዚእና ንቅድም ክንከይድ እንተዘይክኢልና እቲ ክሳብ ሕጂ ኣፀቢቑ ዘይተበትከየ ኣፀቢቑ ዘይሃሰሰ ናይ ዘይምትእምማን ኩነታት ከምኡ ኢሉ ከብልየና እንተደኣ ኮይኑ ኣክንዲ ንሕና ነብልዮ እሱ ከብልየና እንተደኣ ኮይኑ ብዙሕ ክንዕወት ንኽእል ኮይኑ ኣይስማዓንን ግን ከዓ ተስፋ ንቆርፀሉ ኩነታት ኣይኮነን ዝበልኩሉ ምክንያት እቲ ኣወዳድባና ካብ ትማሊ ሎሚ ሓይሽ ኢለ ስለ ዝርእዩ እዚ ልባዊ እምነት እዩ ከመይሲ ንኣብነት እዚ ሕጂ ተበፂሑ ዘሎ ዋላ እኳ መሊእካ ትተኣማመነሉ እኳ እንተዘይኮነ ብዙሕ ዝተርፈና ስራሓት እኳ እንተሎ ግን ብደረጃ እዚ ሕጂ ዘለናዮ ኩለን ውድባት ኣብ ሓደ ተጠርኒፈናሉ ዘለዋ ኩነታት ቅድሚ ሕጂ ከምኡ ዘጋጥመና ኣይኮነን ንኣብነት እቲ ዝዓበየ ውድባ ዝበሃል እዚ ብ 2011 ዝቆመ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝዓበየ ዝሰፍሐ ውድባ እኳ እንትኾነ ግን ገና ኣብኡ ዘይኣተዋ ውድባት እውን ነይረና ሕጂ እውን ልክዕ ከምኡ ግን ካብቲ ናይ ሽዑ ሎሚ ይሓይሽ እንተወሓደ ገለ ኣተን ኣብ 2011 ኣብ ባይቶ ዘይኣተዋ ዘይተጠርነፋ ውድባት ሕጂ በቲ ሰፊሕ ጥርናፈ ኢልና ንሪኦ ዘለና ውድባታት ኣብ ሓደ ተጠርኒፈን ክሰርሓ ምጅማረን ንባዕሉ ዓብዪ ኣወንታዊ ገይረ ዝርኢ እዚ ግን ገና ልሕልሕ እዩ በረኣያይ ገና ልሕልሕ እዩ ከመይሲ ንዕኡ ክጥርንፍ ዝኽእል ህገ ህንፃ ኣየቐመጥናን ንዕኡ ክምእዘዝ ዝኽእል ቻርተር ኣየቐመጥናን እቲ ክሳብ ሕጂ ብሓባር ዘኺደና ዘሎ ናይ ንፁራት ክሳብ 4 ዝኾና ናይ ስራሕ ዕማማት ኣነፂርናስ ኣብተን ዕማማት ብዝተፈላለዩ መራሕቲ ናይተን ዕማማት ዝኸይድ ዘሎ ስራሓት ወይ ተጀሚሩ ዘሎ ስራሓት ኢና ነሰላስል ዘለና ካብኡ ንላዕሊ ክሰጥም ዝግብኦ እዩ ዝብል ርእይቶ እዩ ዘለኒ ካብኡ ንላዕሊ ክሰጥም ማለት ኩልኻ ኣብ ሓደ ትሰማምዓሉ ህገ ህንፃ ሰጢምካ ክትሰርሕ መሪሕነትካ ፍሉጥ ዞባታትካ ፍሉጥ ንመን ከም ትእዘዝ መን መምርሒ ከም ዘውርድ ፍሉጥ ዳሕራይ ከዓ ናይ ቀረባን ናይ ርሑቕን ዕማማትካ ነፂርካ ከዓ ንዑ ተማእዚዝካ እትኸደሉ ኩነታት ክንገብር እንተዘይክኢልና እዚ ኣብ ዝኾነ ይኹን እዋን ብዙሕ ሓያል ንፋስ ክፃወር ዝኽእል ውደባ ኣይኮነን ዘሎ ሕጂ ኮይኑ ስምዓኒ ስለዚ እቲ በፂሕናዮ ዘለና ነገር ብጣዕሚ ኣወንታዊ ኮይኑ ግን ከዓ እኹል ኣይኮነን እንተወሓደ ክሳብ ምንታይ ኢና ተዳሊና ክንፀንሕ ኮይኑ ዝስምዓኒ እቲ ናይ ሕጂ ኣቃወማና ክሳብ ናይ መሰጋገሪ መንግስቲ እውን ድሉው ክኸውን ዝኽእለሉ ኩነታት ኢና ክንገብር ዝግባአና ምክንያቱ ኣተሃላልዋና ከምኡ ኢሉ ፍኹስ ዝበለ እንተደኣ ኮይኑስ እቲ ውዒሉ ሓዲሩ ዘይተርፍ መዳቕ ናይዚ ስርዓት እዚ ምስ ኣጋጠመ ኣብቲ እዋን እቲ ኣክንዲ ሄልካ ትጅምሮን ነቲ ሄልካ ትጅምሮ ከዓ መዓት ዕንቅፋታት ኣክንዲ ዘጋጥመካን ኩሉ እቲ ከጋጥም ዝኽእል ዕንቅፋታት ሕጂ ለሚፁ እንተደኣ ፀኒሑ ስርዓት እዚ ኣብ ዝውገደሉ ሰዓት ብዙሕ ኣሰላሲልካ ይፅናሕ እሞ ኣብቲ ሰላማውን ዲሞክራሲያውን መሰጋገሪ መንግስቲ ኣብ ምምስራት
حيالي كيف كاخد تصنح سلة تخل حجي بزح صرفنا نقر له زوري تيزلني بطعم تبو حسابات بمزز أمثلة بعزو تينا زلنا نيوادا دبا أقباب زقددنا مكم تي نيتشر نايتي عتعيد حيزنا زلو سرعاتي نسي زدرخنا مالت سناي سرعات ويطعي سرعات انت زغون نيرون زقاوم أي محلنا ويتا نمعون مبلح أي تسلفنا زي كمزي يرزق أنا نغنى دلو سرعات أمتاتو عنده ويقرب تغيس كان يرقى أبغال سدقات أمو تقامات من الوقت دي شعوء كدمنا تنا دقات أمو خناتات دي نتنا مركبو زتحالفة مسرحي لكا أبقاليو جاستيفايز قبروا أقالات هلو سكدحان نمرر دا أخطعم بغم وسيدنا لو معان ترينا نتنا تلازمته زنبر خيدي كله بدلاتون حاسياتاتون أتليس نتنا في عويجي لكا كدم دمي كأل نيرو نتنا تكين نقول هزبي خنت زغلت كا فلاي كان مزتينا بسابسكا خبراو حيلتات نيت حبرتسب بتاتخكا فلاي كان تام مسرت مع بالا زغونه كذا بيت تبال افريسكا وتا زخيد دلو كايدا نبي مخانو حدا غزي ملسيت سنو ليخا ازي تمكرخا قدمنا صنت يكون حرنا صنت نزي سرعات زي ام بده نتقالس زلها قديم طبعا ساي ازو ود بزي بحدا ولقسب مراح كم زلو متا أتحساسبو نبي انت يزدل زلو انت امكو بصح دليوم علامه خلوهم دينا بحقي مودة علامهم زوم وحدات جاندا التي سرعات دليلهم وزلو بتابع وطرو وحدات سبات اقمد انتها نزا هاجر انت يمدلي وازلو ناي بحقي نزا هاجر فقر لهم دي نزا هاجر زي حاليت لهم دي ني ارترا ناي بحقي سرحون كتعرون كيدو قصو زحادرو سبات ديوم دي الحزب خدانا قرو وزدي حزب حتي روسي منالبات نودادبانا حق الزخيل حافشاو طمامتا عبات سرعات كله سلازلو يزدل زلو وين تا يزدل زلو بقول قسم عاد مرح دلو يتياسون اتهم مسو شافرت وجلت بحق زهاجر زياسي حزبابتاتي نمو تمليسو من نتلمعات لهم كم زموته بعلم يردون علو أبزح كنتات كتلو خلا انت يمزدل يزلو مودا أتاسي نابيهم اليوم مازلو أجر سكيب بناتك أو يتموكرو غمزة في مسقولتكو قدمنا تنتن دحرنا تنتن زي مثل كاي أبزو بده زلو وجنات بمخانك زيادة خابها خن شيء تنتنات اللي أجيت كاب انتاي يوم دحسو زلو وإساس انتاي دحسو زلو كاب زبل نلعلي انتاي زقبر زلو الكاخد تنتنيو تي زحيش ويزقلل انتاي حاسبالو نزبل من البات يمانا مانكون زفلت كويس معنا ليتي دقيسو زحالمو نجر كتكبر زدلي كل تختغورو زدلي تاريخا يوها اتم بأواج كتفونا إلهم زتوقسو سرعات هايل سلاسن سرعات درجن زي كألو نجر ايو نتفاتنا إساياس هفورك يخيلو دلو سلازن تايو دقبر دلو نزبل نعايك قليليو زوم زحلفو بعداويان قزاتي زي كألو نجر نتفاتنا إساياس هفورك يخيلو دلو سلازي بقبر خطريو هلها نتفاتنا يتعاطقو زلو إلكا مدمدام زكاة المسلني إزي بعلاتنا نبلو طرح زي كونس بعلو إسياسون زبلو زلو هين سمعني أجيب تعدي نتحيزوا زلو سلطان زودا دورو كالكيلو طرح زي كونس
نحنا خم تقاومتي كنبلو زقبعنا ون يقدفنا له أبيلو بس عن عسبن أبيلو عاد هاي سرح الله أخبر كلست نحنا هنبلو زقبعنا يمنتلنا له دا ترمس نيرنا قدم حجبي له عجي تجزاون هاي تللين ولنا له انتاي تباقوت نيركا كم خلص انتاي تباقوت نيركا انت بالكايو انتاي ملسغم زهبن دي نالبات نتوم كلهم عسيروهم زلو وينتم كلهم بدح حجي عسروهم زدل زلو مخنيات كهب يخيلقون مخنياتو بناتو الرعاية يسايا سافركو على حانت معالت تقاقيون اي فلتني كل جزي سود صرحو قنع تم كالوت صرحو خا جوجيو سلازتي نتفقاتنا استعاد كاميرا حمخانو قرب انت تصنيحو خا زياده نتفق له هنتات زفتر امبر إساياس أفورقي نابلبو تماليسوس وجن حزبو خينو نرفع حزب سرح خيلي زبحال حلمي يبلين سلازي كالتفون تخدز بلزح كساب زخيد جن كم عملوا بزح كتفق زخيل مخانو عب قمت بمقتاو حزب إرترا كمان نمجزين لعلي حدا يتكوينو صرزي سرعة زخك على استراح يزولو يزبل حجتي زين استبها للو خينا انبر كاب عن تبو انصار زي سرعة زي ناي عمد سقمتي موسى دون حجي خينا منينا خنطف نحواتنا دينا كينات كنكفت زبها زرباتات بخمو خطفو زغلو أحد مز حجي سرعة زخاب زمس جميرو فقدو مدرباتات بعصام زطفون عب زندر بحر زتوحطون كابو زحلفو خا اي هلوات تايموتات كوينوم بسنا امرو ጭንቀት ዝሳቀዩ ዘሎ ኣሕዋትና ናሓትና እንተሪኢኻዮ ካብቲ ብዝኾነ ይኹን ዓመፅ ንስርዓት እዚ ከተወግዶ ትኽእል እትኸፍሎ ዋጋ ንላዕሊ ንኸፍል ኣለና ስለዚ እዚ ስርዓት እዚ ብዝኾነ ይኹን መንገዲ ብኩሉ መዳያዊ ናይ ቃልሲ ኣገባብ ተጠቒምካ ክውገድ ዝግበኦ እዩ وعلى الحدر بزيبلو خنعتقلو زقبعنا كوينو سمعني كمونا هاي نقبر مالت بملء اللي خنقبلو زقبعنا حمقنا مخاني من ما حيزوكم زبل حتاتي تراهيب كاس قداميتي ملسخت كونز الله حمقنا زبل ملسيها تبزلك حمقنا حدا قال اي كم تقدم بلا خبلو صنحكو بخمس زعما مسألة داي قالس بحري انتاي مخانو زفلت سرعات اون سلازغنس نتن نخمس زعما مسألة عمص كفترا زخلا رواحيتات بقول كبلا خلوا ان من تلازمت سرعات سلازغنا بو درجة قالسناك نواح كيلي قلك بقى مودعتها قبروا نسدتنا مودعتها هلو ني ناي سدت قالسنا مودعتها هلو ني كل ناي تصنحنايو عبيت صقمات اب حزبنا زورده مودعتها هلو ስለዚህ مودعتها هلو اندحر كوينها كابتمالي نابزا حاشي لومي نابزا حاشي صباحكا خمنا لومي نابزا حاشي خنتات كنبصح لنا ازي دنب تقامو مس بزح عقمتاتو ايو اب كم زحج زلو خنتات وديعو زلو بزح كسرحنا خاله خلو اب ايدو بزح واحيتات نحلو خلو ايو زلو سينو صنيحو سلا سدت استفالالي عينت تمرتي زقسمه ارتراو بزح
እቲ ስታላቲ ዝተናውሐ ቃልስና ከዓ መዓት ተመክሮ ዝቐሰመ ኤርትራውን ብዙሕ እዚ ኩሉ ኣኪብካ ንናይ ሓባር ዕላማታት ከነውዕሎ ዘይምኽኣልና እዩ ትሕመቕና ስለዚ ክሳዕ መዓስ ኢና ንዕሹ ኢልካስ እንተደኣ ደንጊና ከዓ እቲ ብስስዕቲ ድዩ ብድንቁርና ድዩ ንዓይ ክንብሎ ዝፀናሕና ንሱ እውን ክንስእኖ ምዃንና ፈሊጥካ ከይወዓለ ከይሓደረ ሓድነትና ኣጠናኺርና ናይ ሓባር ዕላማና ክንቃለስ ኣለና ካብ ምባል ንላዕሊ ብዙሕ ክብሎ ዝኽእል ነገር የብለና ኣብዚ ጉዳይ እዚ እቲ ቁመና ናይ ደበ ተቃውሞ ዝበልካዮ ግን ብክንድቲ ክንኮኖ ዝግባአና የለናን ብዙሕ ዝተርፈና ነገር ኣሎ ኣብ ኢድና እናሃለወ ከለካ እዩ ማለት ክብፃሕ ዘይከኣል ነገር ኣይኮነን እቲ ንጠልቦ ዘለናስ ዘይከኣል ነገር ኣይኮነን ክብፃሕ ኣብ ኢድና ዘሎ ነገር ኢና ኩሉ ሻዕ እናሰኣናዮ ንኸይድ ዘለና ስለዚ እቲ ብደረጃ ሓላፍነት ኣብ ዝለዓለ ቁንጮ ናይቲ ደንበ ተቃውሞ ኮፍ ምባል እንተደኣ ኮይኑ ኣብ ሓደ ዝተወሰነ እዋን ሓደ ዝተወሰነ ሰብ ጥራሕ ይኮፍ ከነብል ንኽእል እዚ ፈሊጥና ነዚኣ ዘይፈልጥካ የለን ግን ከዓ እንተደኣ ለቢምና ንኩሉ እቲ ብቕዓት ዘሎ ኣካል ክበፅሖ ዝኽእል ምዃኑ ፈሊጡ ነቲ ሕጂ ከም መራሒ ነቐምጦ ኣካል ብዘይ ዝኾነ ይኹን ተግላባነት ክንግልገሎ ክንምእዘዞ እንተኽኢልና ጥራሕ እቲ ስልጣን ማለት እቲ ስራሕ ክሰልጠና ዝኽእል እሞ ኣብዚ ድሕሪ ሕጂ ክንዕሹ የብልናን ኣክንዲ ከምቲ ድፀንሐ ነዊሕ ከሳቀየና ፀንሐ ሓደ ቅድም እንተቢሉካ ሓንኩልካ ክንዲ ተውድቆ በቃ ወይ ማዕሪኡ ሙግያ እዩ ማዕሪኡ ክትጎይ እንተዘይክኢልካ ከዓ ነቲ ዝጎይ ንቅድሚት ክኸይድ ምግዳፉ ጥራሕ እዩ እምበር ንኻልኦት ኣናኢስካ ንኻልኦት ኣቋናፂብካ ዝዓበኻ ዝፈረኻ ኮይኑ ድስማዓካ እንተደኣ ኮይኑ ካብ ዝዓበ ውድቀት የለን ናይ ብሓቂ ኩነታት ሃገር ከምዚ ኢሉ ከሎ ህዝቢ ተበታቲኑ ከሎ ባይዴታትን ኣቦታትን ሰማይ ዓሪጉ መንእስያት ባሕጭን ግራህ ኢሎም ትሕቲ ዕድመ መንእስያት ተፈቅዶ በረኻታት እንዳሰገሩ ናብ ጎረባብቲ ዓድታት ዝኸዳሉ ዘለዎ እዋን ደንበ ተቃውሞ ኣብ ከምዚ ኩነታት ክህሉ ከምዝበልካዮ ቁርብ ዘተሓሳስብ እዩ ስለዚ ንቅድሚት ክኸይድ ይኽእል ኣለዎ ኣወዳድቡ እውን ከፀብቕ ኣለዎ ምዝ ተኣሳሲሩ ዝመፅእ ሕቶ ናይ ፅላል ባይቶ ኣሎ ከም ተቐዲምካ ዝገለፅካለይ እውን ኣባል እዚ ፅላል ሃገራዊ ባይቶ ዲሞክራሲያዊ ለውጢ እዩ ከም ዝኣመሰለ ፅላል ክህልወና ብፍላይ ከም ዝኣመሰለ ሓደገኛ ኩነታት ናይ ሃገር ኣገዳስነቱ ከመይ ትብል ብፍላይ ኣብዚ ሕጂ እዋን ወይ ኩለን ውድባት ኣብኡ ፅላልቲ ከፅልላ ዘለዎ ኣገዳስነት ከመይ ኢልካ ትብል እዚ ንናይ ሕጂ ኩነታትና ጥራሕ ዘይኮነስ እንኮላይ ኣብ ውሽጢ ሃገር ነቲ ውዒል ሓዲሩ ዘይተርፍ ናይ ውሽጢ ሃገር ኩነታትና ንዕኡ እንተዳሊኻ ክፅናሕ እንተደኣ ኮይኑስ ካልእ መተካእታ ይብሉ ካልእ መተካእታ የብሉን እንተደኣ ብከምዚ ተሰሚዕና ዘይኣቲና ምናልባት ኣብ ብረታዊ ቃልሲ ዝነበረ ኩነታት ናይ ሕድሕድ ምንፅፃግን ሕድሕድ ምቅትታልን ጥራሕ ኢና ክንደግም ንኽእል ማለት እዩ ኩላትና ንሰማዓሉ ናይ ሓባር ዕላማ ኣቐሚጥና ንዕኡ ምእዙዛት ኮይንና ብእነውፀኦ ናይ ሓባር ናይ ኩላትና እናኣምነሉ ሕጊ ህንፃ ተማእዚዝና በቶም እነቐምጦም መራሕትና ተማእዚዝና ክንከይድ እንተደኣ ዘይክኢልና ንዕኡ ከዓ እሙናት ብምዃን ማለት እዩ ናይ ቀል ዓለም ኢልካ ተቐምጦ ኣብ ወረቐት ዝሰፍር ነገር ገዲፍካስ ንዕኡ በቃ ንስለ ረብሓዩ ነዚ ዝምእዘዘሉ ኢልካ እትምእዘዘሉ ሕግታት ብምውፃእ ሎሚ እንተዘይጀሚርናዮ እቲ ኣብ ብረታዊ ቃልሲ ዝነበረ ምንፅፃግ እዚ ኣብ መእተዊ ዘረባይ ዝብሎ ዝነበርኩ
حد مكتتال ኣይድገምን እዩ ኢልካ ትምሕለሉ ነገር ኣይኮነን ስለዚ ክግበር ዘለዎ ነገር እዩ ኣና እዚ ህዝብና ካብዚ ሕጂ ዘሎ ንታሕቲ ዝበሃል ነገር የለን ኣብ ትኽወድቆ ዝኽእል ዝተሓተ ደረጃ በፂሕሎ ብቁጠባ በማሕበራዊ መዳይ ብፖለቲካ ሰቦ ኣብ ዝተፈላለየ ናይ ጎረባብትና ሃገራት እቲ ዝኸይድ ዘሎ ለውጥታት እንተደኣ ርኢኻ ኣብ ኤርትራ ኸ ን30 ዓመት ዝኣክል ከም ዋላካ እናሻዕ ብዝረአ ምንቅስቃሳት እንተሃለወ ግን ከዓ ነቲ ስርዓት ፈፂሙ ነቀይ ከብሎ ኣብ ዘይክእለሉ ደረጃ ኮይኑ ምጽንሑ እንታይ እዩ እዚ ህዝቢ ኤርትራስ ካብ ማንም ናይ ጎረባብቲ ሃገራት ንላዕሊ ብቃልሲ ዝተሞከረ ህዝቢ እናሃለዎ ከሎ እዩ ኣብዚ ሕጂ ደረጃ ደለናዮ በፂሕና ዘለና ማለት እዩ እቲ ምክንያታት ብዙሕ ክኸውን ዝኽእል እኳ እንተኾነ ግን ከዓ ምናልባት ተሓዚና ሕሱም ንሕና ከዓ ብክንድቲ ክንኮኖ ዝግባአና ኮይና ዘይምርካብና ክኸውን ከም ዝኽእል ፍሉጥ እዩ ካልእ ብዙሕ ኣብ ክልል ጥራሕ ትንተና ክኸውን ዝኽእል እምበር ካልእ ብዙሕ ሓድሽ ነገር መምፃሉ ኮይኑ ኣይስምዓንን እሞ ሕጂ እውን እንተ ሰፊሕ ፅላል ኣብዛ እዋን እዚኣ ግድን ክንገብራ ዘለና ነገር ኮይና እያ ትስምዓኒ ናይ ሕጂ ንሕጂ ነዚ ሒዝናዮ ዘለና ቃልሲ ንምቅልጣፍ ንዝመፅእ ከዓ ሰላማውን ዲሞክራሲያውን መሰጋገር መንግስቲ ጌርካስ ቀልጢፍካ ናብ ህዝባዊ ምርጫ ኣቲኻ ነቲ ነዊሕ ዓመታት ተነፊግዎ ዝነበረ ዕድላት ናይ ልዕልነት ናይ ሕግን ውሳኔ ናይ ህዝብን ተቐቢልካ ውሳኔ ናይ ህዝቢ ምእዙዝ ኮንካ ትኸደሉ ኩነታት ክረጋገፅ እንተደኣ ኮይኑ ብሰላማውን ዲሞክራሲያውን መሰጋገር መንግስቲ ቢልካ ስለ ዝኸውን ናይ ሰላማውን ዲሞክራሲያውን መሰጋገር መንግስቲ መባእታዊ ጅማሮ ከዓ እዚ ሕጂ ንገብሮ ክኸውን ስለ ዝግባእ ኣብ ሰፊሕ ፅላል ዓሲልካ ብሓደ ኣመራርሓ ምጉዓዝ ካልእ ካብኡ ዝሓይሽ መተካእታ ኣሎ ኣይብልን እየ ስለዚ ተጀሚሩ ዘሎ በቃ ተጠናኺሩ ጥራሕ ክቕፅል ዘሎ ናይ ብሓቂ ሲቲ ክኸውን ዘለዎ ኣብ ውሽጢ ዓዲ ዘለዉ ኣቦታት ኣዴታት ኩላቶም መንእስያት ነዚ ባንቀውታ ምፅበይዎ እቲ መፍትሒ ሽግር ኣብ ግዳም ዘለዎ ሓይልታት ተጠሚረን ኣብ ሓደ ኮይነን ብሓድነት ተሰሚረን ሽግሮም ክፈትሓ እንተዘይክኢለን ክፈትሖ ዝኽእል ሽግር የለን ማለት እዩ ስለዚ እቲ ኣብ ግዳም ዘሎ ህዝቡን ዝፅውዑ ዘሎ ንስዩ ኣውያት መንእስያት ኣብ ፈቅዶ በረኻታት ሓፋሒሎም ባሕሪ እናጣሓሉ ዝዝምይዎ ዘለዉ እቲ ሓድነት ናይ ከምዚ ዝኣመሰለ ኩነታት ተፈጢሩ ነቲ ቃንዛ ነቲ ስቃይ ንምብቃዕ እዩ ኣብዚ ክዝክሮ ዝደሊ ዋላብቲ በረኻታት ሲና ክኣትዉ ከለዉ መንእስያትና እዚ እውን ክሓልፍ ኢሎም ኣብ መንደቕ ይፅሕፉ ምንባሮም ክዝክር ከለካ ብጣዕሚ ንከምዚ ዝኣመሰለ በዳህ እዋን ክልኡ ክሊቶም ብሂወቶም ክዝመቱ ህዋትካ ክትርኢ ሓትካ ክድፈራ ዓመታ ክትርኢ ከለካ ከም ዝኣመሰለ ኩነታት ውዳበታት ፋሕፋሕ ክብላ ኣይ ቲንክ ቅቡል ኣይኮነን ከም ዝገለፅካዮ ስምረት ክህሉ ፅላል ክህሉ ኣገዳሲ እዩ ምዝ ንዛረቦ ዘለና ተኣሳሲርና ህዝባዊ ምንቅስቃሳት እውን ኣሎ ተፈቅዱ ዳያስፖራ ብፍላይ ህዝብና ብኩሉ ብዓውታ ይብገስ ኣሎ ሓደ ታሪኻዊ ዝኾነ ይኣክል ዝብል ይኣክለና በቃ ዘስምዕ ቃና እውን ንብዙሕ ከባቢታት ተኣኻኽብ ኣሎ ኣብ ኤውሮጳ ይኹን ካናዳ ኣሜሪካ ከምኡውን በዓል ኣውስትራልያ ኣብ ኣፍሪካ ኣብ ኢትዮጵያ ከይተረፈ እዚ ምትእኽኻባት እዚ ይኸይድ ኣሎ እሞ እዚ ከምዝኣመሰለ ምትእኽኻብ ምስቲ ናይ ሃገራዊ ባይቶ ፅላል ምዃኑ ከመይ ከነዛምዶ ንኽእል እቲ ህዝባዊ ምንቅስቃሳት ኢና ዝብል ነገራት ኣሎ ግን ተፈላሊኻ እውን ክኽየድ ስለዘይከኣል ብከመይ ክጥመር ይከኣል
ምዝንብሎ ዘለና ጥላል ባይቶ ናይ ዝተፈላለዩ ፖለቲካውን ሓይልታትን ከምኡውን ሲቪክ ማሕበራትን ውልቀ ዜጋታት እውን ዝተወከልዎ ጥላል ምስ ምዃኑ ሃገራዊ ባይቶ እቲ ናይ ይኣክል ምስ ወኑ ምስ ሓይሉ ምስ ባህግታቱ ምስቲ ዘለዎ ጥሙሕ ኣስፒሬሽንስ ከይጠዓመ ወኑ ከመይ ጌርካ ነዚ ክልቲኡ ሓይልታት ክትመሪ ይከኣል ትብል ናትካ ኣመልኻኽ? ጽቡቅ እዩ እቲ ናይ ይኣክል ምንቅስቃስ ብጣዕሚ ኣወንታዊ ምንቅስቃስ እዩ ኢለ ዝርኢ ምክንያቱ እንተወሓደ እተን ነባራት ፖለቲካዊ ውድባት ክንድዚ ብይኣክል ዝተጠርነፈ መንእሰይ ክጠርንፋ ይከኣለን ስለዚ መንእሰይ ይዓግቦለ ዝብል ምንቅስቃስ ረኺቡ ፀረ እዚ ዲክታቶርያዊ ስርዓት ገባቲ ስርዓት ይኣክል ኢሉ ምትስኡ ብጣዕሚ ኣወንታዊ ነገር እዩ ስለዚ እንተወሓደ እንታይ ክንዓግብ ኣለና ብደረጃ ፖለቲካዊ ውድባት ክረጋገፅ ዘይከኣለ ሰፊሕ ተሳትፎ ናይ መንእሰያት ከሳትፍ ምኻሉ ዓብ ነገር እዚ ብሓንጎፋ ኢና ክንቅበሎ ዝግባአና ኣብዚ ክልተ ዘይተደለይ ጫፋት ክንውግድ ዘለና ኮይኑ ስምዓኒ ሓደ ብደረጃቶም ነባራት ፖለቲካዊ ውድባት እዚኦም ኣበይ ዝነበሩ እዮም ሕጂ መፂኦም ገለገለ ኢልካ ዝለዓል ዘረባታት ክውገድ እዩ ዘሎ ሕደግዶ ብከምዚ ሕራነ ዝተበገሰ መንእሰይሲ ፅባሕ ንግሆ ንዝወድቕ ስርዓት እዚ ፍርቂ ለይቲ ሎሚ ናባና ዝተሓወሰ እውን ብሓንጎፋ ኢና ክንቅበሎ ዝግባአና ክሳዕታ መዳቕ ናይቲ ስርዓት ስለዚ እዚ መንእሰይ ኣብዚ እዋን እዚ ብኸመይ ከተበጊሱ እንተኢልካ እታ ሃገር ኣበይ ናይ ኩነታት እያ ተኣቱ ዘላ ልኡላውነትና ኣበይ ናይ ሓደጋ ድሳጣሕ ዘሎ ካብ ዝብል ዝሓረነ መንእሰይ መሊስካ ከተጎብዞን ከተሕርኖን ክትውድቦን ካብ ተመክሮኻ እውን ከተካፍሎን ጥራሕ እዩ ዝግባእ እምበር ኣበይ ነይሮም ዝበሃል ነገር ብሕልና ይኹን ብዝኾነ ይኹን ዓይነት መንገዲ ክቐርብ ዝግባእ ይመስለኒ ጌጋ እዩ ብካሊእ ሸነኽ ከዓ ብሸነኽቶም መንእሰያት ወይ ናይ ይኣክል ምንቅስቃስ እዞም ውድባት ክንዲዚ ዓመት ገይሮም ሓንቲ ቁም ነገር ኣይገበሩን ኢልካ ዝመፅእ ሕድሕድ ምንፅፃግ እውን ኣይጠቅምን ፈፂሙ ይጠቅምን ስለዚ እንታይ ኢና ክንገብር ዝግባአና ዝብል እቶም እዚ ሓድሽ ውደባ ናይ መንእሰያት ናይ ይኣክል ይውሓድ ይብዛሕ ገለ ክግበር ፀንሐ ትተተይ እናበለ ነዚ ቃልሲ ከሳስዮ ዝፀንሐ ነባራት ተቃልስን ነባራት ውድባትን ኣወንትኡ እንተዘቐምጠሉ እሞ እተን ነባራት ውድባት ከዓ ክሳዕ ሕጂ ብሕመቐን ድዩ ወይስ ብካልእ ሽግረን ንከምዚ ዝኣመሰለ ሃብቲ ናይ መንእሰያት ኣብ ከባቢአን ከዕስላ ብዘይምኽኣለን ሕጂ በዚ ጋጣሚ እዚ ተረኺቡ ዘሎ ምንቅስቃስ ናይ ይኣክል ከዓ ኣብ ደንበ ደለይቲ ፍትሕን ደለይቲ ለውጥን ክዓስል ምኽኣሉ ብኣወንታ ርአን ስለዚ እኩብ ድምር ናይ ኩሎም ተቃለስቲ ምዃኑ እቲ ለውጢ ዘምፅእ ፈሊጥካስ ብክንተሓባበረሉ ንኽእል መንገዲ ተሓባቢርና ምኻድ ካልእ መተካእታ ዘለዎ ኮይኑ ይስምዓኒ ስለዚ እንታይ ገበር ንዝብል ከራኽበና ዝኽእል ነገራት ኣሎ ንኣብነት እዚ ባይቶ ይኹን ዋላ እዚ ሓድሽ ዝፍጠር ዘሎ ውደባታት ጥርናፈታት ናይ ዝተፈላለያ ፖለቲካ ውድባት
إذن أي أكل من قصاص كبينا يشنو لك عكمت يا بوشت بايتون عمنت ولا بزحت انت نبرات تنا كتشان عصرت حدا حجو زي أبشودن زقرنا خلاي قبائي ناي بايتو كسام شدشتو زغنا ناي سيفيك محورات الله كم زرداني اتي ناي أكل من قصاص كا ناي سيفيل من قصاص يو كسام حجي مچس بوليتيكا ودبي أي بلنا له مالتي كم سلزغني لك كم تخلق ناي سبيل من قصاصات مومس بوليتيكاوي ودبات عب تخصام عزخل ناي حوار سراح تسرح زلو إذا ناي أكل من قصاصون عب تخصام عزخل ناي حوار علاماتات مزن بوليتيكاوي ودبات كينو كسرح زخل كينو سمعني يا أنا بحكي كم زي قالت سكاي بفلايتي زلو هلو كنتات نقول دم بتقاومون نقول من قصاصاتن زبده كنتات ممس مخانو كلنا حبيرنا عدد متينا خن وعن خيل ويكا خن بدهان خيل فلاكاتي قدامي ولدون دي بحرواي ولدون كلتيو أمغانتي تارجت يتيخا من الوقت نت تارجت مرام اندي تعلما سلازي وخلتي ولدات كيتا قوساسي خلتي تمكروتات حدحدو كيتا نتاصق تخيد ذهب خيريتو بتعمي عبوتو زملس كاي مرسيمو نزي بمتأسسار نخمز زعمسله هواهو بفولي وحلول زخونه ودابه كنكدو زخلنا حدا خابتي ناي مغوساغوس غاباتنا ميدياتاتنا ግን እንሪአን ከለና ናይ ባሕቂ ብዙሕ ተሰክፍ ኩነታት ትሪአለን እውን ኣለዋ እሞ ሓፈሻ ሜድያ ወይ ብዙሓን መራኸቢ ብዙሓን ኣብዚ ሕጂ እዋን የሃስያ ድየን ዘለዋ ከምዚ ዝኣመሰለ ውዳበታት የበራትዓ ድየን ዘለዋ ኮታስ ዘለወን ተራ እንታይ ይመስል ዝሓሸ ሜድያ ወኒንካ ብፍላይ ከዓ ንሓድነት ህዝብና ዘካልሕ نخوم زعمسله زانتات أبوتات نمتخا نحدش ولدو نحدنت زانتا نحدنت تقولات تغاني أزغال من رهو بزحات نمونان نتايق برالوت ديبا أدالا قمت بمتاو كتبنا تدليو معدون حبريتانون زي مقطاب كتلق سالنا انتظارات هدين هو مچاس زناي ميديا نجر اتقندي كلهم ناي وننتي ميديا أما حضرتي ميديا كجر حلو زلهم علاماتات انتايو تحقتاتهم انتايو إلكا طرح كرئ زلو خينو سمعني مغنياتو أبزئ وانزي مچس بيني حجة تهلال وانا لكع كم تهوش تهاجر كهلو زخيل حقتها توصيقان حبار بين بحبار كرادة دعكا زخيلن نحبار علامة حاجر كهتواس قالو تخيلن أب زلنا اللخونتات سلزي لنا مجلس حقتها توصيقها تخدلو كونتات نحبار حقتها توصيقها تخدلو كونتات كتصقمنا ግን ከዓ ኩሉ ወናኒ ሜድያ እንታይ ይትማዕከሉ ሕጂ በዚ ንፈልጦና ዩቲዩብ ኣታዊታት እሱ ዲቲ መሰረታዊ ዕላማ ክኾን ዝግብኦ ዶ ወይስ ነዚ ንሓመሉ ኢና ንብሎ ዘለና ህዝቢ ወፅዑኡ ዘንፀባርቕን ዓወታቱ ዘቀላጥፍን ስራሕ ኢና ንሰርሕ እዩ ክኾን ዝግብኦ እቲ ማእከሉ እዚ ከም ናይ ኩላትና መግዝኢ ነጥቢ ገዛኢ ነጥቢ ጌርና እንድሕር ተጠቒምናሉ ብዙሕ ፀገም ምናልባት ኣንበይ መጋጠመን ነይሩ ፀገም እንተጋጢሙ ከዓ ንምምላሱ ቀሊል ምኾነ ምክንያቱ ማእከልካ እቲ ህዝቢ ጌርካ ስለ ትሰርሕ ማእከልካ ህዝቢ ጌርካ እንድሕር ሰሪሕካ ክትጋገ ከለካ ተጋገየ ምባል ቀሊል እዩ ማእከልካ ሳንቲም ጌርካ እንድሕር ኸድካ ግን ولا تجاجي هان تبلك كاسب تا سنتيم تمكرك معناته علامة تا سنتيم يا مالدي لازم
ንሪኦ ዘለና ኩነታት ብዙሕ ዘሰክፍ ኣለዎ ብሓደ ሸነኽ ብዙሕ ኣወንታታት ኣሎ እቲ ደሰክፍ ኣብዚ እዋን እዚ ምናልባት ሰማዒ ክረክብ ይኽእል እዩ ኢልካ ሃይማኖት ምስ ሃይማኖት ዘጋጩ ፕሮግራማት ምግባር ሓደ ብሄር ምስ ካልእ ብሄር ሓደ ኣውራጃ ምስ ሓደ ኣውራጃ ከጋጩ ዝኽእል ፕሮግራማት ምግባር መቸስ ብወገነይ ይቕረ ዝበሃሎ ነገር ኣይኮነን ወል ድሓን ናብኡ ከይሰገርና ግን ናብኡ ከይሰገርና እንተው ሓደ ናይ ዝሓለፈ ይቕረ ኢልካስ ድሕሪ ሕጂ ብዙሕ ከምኡ ዝኣመሰለ ነገር ከይድገሙን እንተተባሃለ ዝሓየሽ ኮይኑ ይስማዓኒ ይቕረ ዝበሃሎ ይኮነን እንተኢልካስ ምናልባት ስኢልካ ናይ ምብታኽ መስመር እውን ትሕዝ ስለ ትህሉ ማለት እዩ ስለዚ እዚ ኣየዋፃናን እዚ ነታ ካብዚ ዘላቶ ክትሕሸልና ኢልና ንሰርሓላ ዘለና ኤርትራ ዝጠቅም ኣይኮነን እዚ ኣብዚ ንዘርኦ ኣብ ደገ ኮይንና ንዘርኦ ዘለና ሕማቕ ነገራት ኣብ ዓዲ ዘይበቕለሉ ምኽንያት የለን እንተ ደኣ ከምኡ ቀፂልና ስለዚ ካብዚ ክንጥንቀቕ ጥራሕ እዩ ዘለና ክንጥንቀቕ ኣለና ምክንያቱ ፅቡቕ እንተጌርና ፅቡቕ ይፀንሐና ሕማቕ እንተጌርና እውን ሕማቕ ይፀንሐና ዳሕራይ ዝኾነ ሕማቕ ነገር ዝደርበኻዮ ዘልዕሎ ኣይስኣኒ ዘልዕሎ ይስኣኒ ምክንያቱ ከምኡ ዝምባሌ ስለ ዘለካ እንዲኻ ከምኡ ትብል ዘለኻ ከምኡ ዓይነት ዝምባሌ ዘለዎን መሊእ ክህሉ ዝኽእል ምክንያቱ ንበይንኻ ስለ ዘይተፈጠርካ ለዚ ኣነ ሓደ ኣውራጃዊ ፈላላይ ዝኾነ ስምዒት እንተደኣ ሃልዩኒ በቃ ኣብ ኤርትራ ንበይነየ ኢለ ክዛረብ ኣይክእልኒ ተመሳሳሊ ዝምባሌታት ክህልዎም ስለ ዝኽእል ካልኦት ንዕኦም እውን ናብ ሕማቕ እየ ዝዕድም ዘለኹ ማለት እዩ ዝኾኑ ድሓርቲ ፅቡቕ ነገር ክትሰርሕ ከለኻዩ ዘትክመካ እምበር ሕማቕ ነገር ብቐሊል እዩ ክርከብ ዝከኣል ሕማቕ ነገር ቀልጢፉ እዩ ዝጓዓዝ ስለዚ እዚ ብዝተፈላለየ ኣካላት ዝዝርጋሕ ሃይማኖታዊ ወገናዊ ኣውራጃዊ ምፍልላያት ዘዕድም ነገራት ብጣዕሚ ክንጥንቀቐሉ እዩ ዝግባአና ዘሕትተና እውን ስለ ዝኾኑ ማለት እዩ ዳሕራይቲ ወነንቲ ናይ ከምዚ ዝኣመሰለ ሜድያ ቁርብ ኮፍ ኢሎም እንተዝሓስብሉ እሞ እዛ ከምዚኣ ዝኣመሰለት ነገር ንሕጂ ይኹን ንዳሕራይ ንህዝብና ትጠቅም ዶ ትጎድእ ኢሎም ንእሽተይ ግዜ እንተሂቦምላ ምስ ሕልንኦም እውን ተማኺሮም ካልእ ሰብ ከይነቐፎም ከሎ ክእርምዋ ዝኽእሉ ኮይኑ ይስማዓኒ ምክንያቱ ሰብ ብፍጥረቱ እንተኾነ ደላይ ፅቡቕ እዩ ብዝተፈላለየ ካልእ ምክንያታት ተደሃፊኡ ሕማቕ ክገብር እንተዘይኮይኑስ ሰብ ከም ሰብ ደላይ ፅቡቕ እዩ ስለዚ ኣብ ርእሱ ይኹን ናብ ልዕሊ ኣሕዋቱን ኣሓቱን ሕማቕ ክገብር ብፍጥረቱ ዝብገስ ሰብ ኣይህሉን እዩ ካልእ ረብሓታት ካልእ ዘምባሊታት እንተዘይደፊኡ ስለዚ ኣብ ከምዚ ዝኣመሰለ ኩነታት ወዮ ኣብ ውድድር እውን ስለ ዝኣትዋተን ሜድያ ንከምዚ ዝኣመሰለ ንፅቡቕ ናይቲ ሕብረተሰብና ዝጠልብ ዝምህር እንተ ደኣ ፈጢርናስ ነተን ካልኦት ንፅልእን ቅርሕንትን ዘዕድማ ሜድያታት ገዲፉ ናብ ነቲ ሓድነትናን ንስምረትናን ንዘዕድም ሜድያ እንዳፈተወ ክኸይድ ስለ ዝኽእል ኣብ ዝኾነ ይኹን ኩናት ከይኣትኻ ከለኻ ብከምዚ ፅቡቕ ብምስራሕ ጥራሕ ክሰዓር ዝኽእል ክቡራት ተኸታተልቲ መደባት ቲቪ ኣዳል ንሎም መዓልቲ ሕዝናልኩም ዝቐረብና ቀዳማይ ክፋል ቃል መሕተት ምስ ተጋዳላይ ዮሃንስ ኣስመላሽ ኣብዚ ንዓፁ ኣብ ቀጻሊ መደባትና ምሳና ክትጸንሑ ንዕድመኩም
حشمتنا ينابدي حشمتنا ينابدي حشمتنا ينابدي حشمتنا ينبدي حشمتنا وين عمر راح اللاري قوامة حنا
ሰላም ዝኸበርኩምን ዝኸበርክንን ተኸታተልቲ መደብ ቲቪ ኣዳል እዚ ብሓልዮት ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝፍኖ መደብ ቲቪ ድሕሪ ናይ ፈተነ ፈነው እንሆ ስሩዕ መደባቱ ይጅምር ምህላው ነበስር ቲቪ ኣዳል ምትሕባር ምስ ኤርትራውያን ቻነል 61-91 ዝፍኖ ኮይኑ በዝስዕ መስመር ፈነወ ድማ ይሰላሰል ናይል ሳት ፍሪኮንሲ ቨርቲካል 12728 ሲምቦል ረት 275 ባዶ FEC 5/6 እዩ ዝፍነወሉ መዓልትን ሰዓትን ድማ ከም ዝስዕብ እዩ ሶሉስን ረብዑን ብኣቋጻጽር ኣስመራ ካብ ሰዓት 9 ክሳብ ሰዓት 11 ናይ ምሸት ብቋንቋታት ትግርኛን ዓረብኛን ክፍኖ ከሎ ዓርብን ሰንበትን ከዓ ብኣቋጻጽር ኣስመራ ካብ ሰዓት 7 ክሳብ ሰዓት 9 ናይ ምሸት بعربيان تقرينيان كفنيو سناي مكتتال